ምንጻፍ ይሓጽብ ነይሩ እዩ ቀጺሉ እውን ተላኣኽ ብምዃን ሰሪሑ እዩ ጽቡቕ ለውጥ ዋላ እኳ ተዘይረኸበሉ ንህይወት ከሰንፍ ግና ናብ ጋራጅ እውን ብምእታው መካኒክ ኮይኑ ሰሪሑ እዩ ድኽነት ካብ ዝደቕሰኒ ተኸፊለ ተዝህረመ ሓይሽ ብምባሉ እውን ናይ ቦክስ ተወዳዳራይ ንምዃን ፈቲኑ እዩ እዚ ጥራይ ኣይኮነን ተጸጉዖ ሰብሲኑ እውን ናብ ጎደና ወፂኡ እዩ ኣብቲ ድሓር ግና እንጀራ ይፍጠረልካ ግዴልዎ ካብቲ ናይ ጎደና ህይወት ብምውፃእ ኣብዚ ሕጂ ኣብ ወርቂ ዝኾነ ወንበር ኮፍ ኢሉ ኣብ ኣዝዩ መስደመመ ገዛ ዝነብር ሰብ እዩ 5,000 ዝዋግኡ ስረን 3,000 ዶላር ዝዋግኡ ካብ ሓርገጽ ተሰርሐ ጫማን ዝገብር ክኸውን እንከሎ እታ ኣብ ኢዱ ዝገብራ ሰዓት እውን 40,000 ዶላር ኣውፂኡላ እዩ ሰላም ክቡራት ተኸታተልቲ እዚ ቻናል ንሎም ማዓንቲ ሒዘልኩም ዝመጸኹ መደብ ብዛዕባ እቲ ካብ ጎደና ተላዒሉ ኣብዚ ሕጂ ብሃብቲ ብቅድሚት ዝጽራሕ ስቲቭ ሃርቪን ምስቲ መስደመመ ናይ ህይወት ጉዕዞ ሓቢርና ክንርኢ ኢና ከምቲ ልሙድ ነዚ ቻናል ላይክን ሸርን ኢልኩም ጀምርዋ እናበልኩ ንዘለኩም ርእቶ እውን ኣብ ናይ ኮመንት ቦታ ግደፍለይ ክብል ፈቱ ናብቲ መደብ ካሕልፈኩም If you want to be successful, you have to change this. This decision is yours and yours alone. ኣብ 1975 ኣብ ዌስት ቨርጂኒያ ተወልደ ስቲቭ ሃርቪን ኣብዚ ሕጂ ኣዝዩ ፍሉጥ ዝኾነ ናይ ቲቪ ኮሜድያን እዩ ካብ ዓለምና ተፈተውቲ ካብ ዝኾኑ ውሕዳት ናይ ቲቪ ፕሮግራማት እቲ ሓደ ዝኾነ ቲቪ ኣትዩ ንክሰርሕ ቅድሚ ሕፁይ ምዃኑ ኣብ ዩቱብን ኢንስታግራምን ብሚልዮናት ሰዓብቲ ቅድሚ ምጥራዩ ነዚ ሕጂ ዘለዎ ናይ ሃብቲ ደረጃ ንኽበጽሕ ዘይከፈለ ዋጋ ኣይነበረን ወዲ ድኻ ስለ ዝነበረ እውን ሕልሙ ንኽስዕብ ብዙሕ ጽዒሩ እዩ ኣብ መጨረሻ ግና ሕልሙ ብምስኻዕ ኣብዚ ሕጂ ኣዝዩ ሕንቃቐ ዘለዎ ህይወት ዝመርሕ ሰብ እዩ ተጓሳጣይ ተላኣኺ ቀጺሉ ናይ ኢንሹራንስ ሰራሕተኛን ናይ ጋራጅ ሰራሕተኛን ብዙሕ ብምዃን ፈቲኑ እዩ ኣብ ሓደ ሰዓት እውን መጽለሊ ከይተረፈ ብምስኣን ኣብ ጎደና ክወድቕ ተገዲዱ እዩ ተስፋ ምቑራጽ ዘይፈቱ ስቲቭ በቲ ዝረኸቦ ኣጋጣሚ ኩሉ ንሕልሙ ክስዕብ ጸኒሑ እዩ ናብ ናይ ምሸት ክለባት ብምኻድ እውን ናይ ስታንዳርድ ኮሜዲ ይሰርሕ ከም ዝነበረ ሓበሬታ ወፂኦም እዮም መድረኽ ለሚኑ ብናጻ ስሩሕ ኒሉ ብምሕታት ይሰርሕ ስለ ዝነበረ በቲ ናይ ኮሜዲ ስራሕ ገንዘብ ኣይረክብን ነይሩ በዚ ናይ ሕልሙ ስራሕ እውን ንክዳኑ ይኹን መግቡ ይኽእሎ ዝነበረ ስራሕ ኣቋሪፅዎ እዩ ኣብዚ ሰዓት እውን ናብዚ ሕልሙ ንክበጽሕ ናብ ጎደና ወዲቑ ነይሩ እዩ እዚ ጻዕሩ ኣብቲ ድሓር ጻምኡ ከፊልዎ እዩ ኣብ ዝኣረገት ማኪና ውሽጢ ብምውዓልን ብምሕዳርን ናብዚ ናይ ሕልሙ ዓወት ክበጽሕ ኪሉ እዩ ገጽ ዝኸልዎን ጠርጠርዎን ኢሉ እውን ኣይትኽእልን ዝበልዎ ዘይኮነስ ነቲ ናይ ውሽጡ ትኽክል ኢኻ ዝብሎ ስምዒት ተረዲኡ ናብዚ ክበጽሕ ኪሉ እዩ ስቲቭ ተስፋን ከይቆረጸ በቲ ዝቐጸለ ኮሜዲ ኣብቲ ድሓር ሃንዛ እንጀራ ክበልዕ ገይርዎ እዩ ብፍላይ እውን ኣብ 1995 ኣፖሎ ብዝብል ትካል ናይ ቲቪ ፕሮግራም ንክመርሕ እንትምረጽ ጽዑን ተፈጠራይ ንምዃን ይኹን ተፈታውነቱ ንክውስኾ ግዜ ወሰደሉን ነዚ ዕዱል ብዙሕ ለፊዑ ዝነበረ ሰብ ነዘጋጣሚ ምስ ረኸበ እውን ብግቡእ ተጠቂሙሉ እዩ ዘ ስቲቭ ሃርቪ ሾው ፋሚሊ ፊውድ ጀጅ ስቲቭ ሃርቪ እቶም ሃርቭ ዝነገሰሎም ኣብ ዓለምና ተፈላጥነት ዝረኸበሎም ትካላት እዮም ብፍላይ እውን ፋሚሊ ፊውድ ዝብል ተፈታዊ ዝኾነ ፕሮግራም ኣብ ብዙሓት ሃገራት ብቋንቋ ተተርጉሙ ይሰርሕ እዩ እዚ ምድላው እውን ኣዝዩ ተፈታዊ ብምዃን ኣብ ዓለም ካልኣይ ደረጃ ንክሕዝ ገይርዎ እዩ ብኸምዚ ምኽንያት እውን ብልጫ ክወስድ ኪሉ እዩ ስቲቭ ሃርቪን ተፈታዊ ጋዜጠኛ ጥራይ ኣይነበረን ምስቲ ናይ ጸወታ ክእለቱ ተደሚሩ 4 መጽሓፍ ከሕትም ኪሉ እዩ አክት ላይክ ኤ ሌዲ ቲንክ ላይክ ኤ ማን ዝብል መጽሓፍ እውን ብሚልዮናት ኮፒ ተሸይጡሉ እዩ ጸዋታ ፈጠራይ ዝኾነ ስቲቭ ሃርቪን ካብቲ ናይ ጎደና ህይወቱ ተላዒሉ ኣብዚ ሕጂ ሕንቃቐት ተመልኦ ህይወት ንክመርሕ ብዙሕ ጽዒሩ እዩ ሕጂ ድማ ናይ ስቲቭ ሃርቪን ሕንቃቐት ተመልኦ ህይወት ንምዕዛብ ካብቲ መስደመም ዝኾነ ገዝኡ ንፈልም ነቲ ጻዕሩን ዓወቱን ንምግላጽ እውን ካብዚ ዝበለጸ መርኣያ የለን ኣቐዲመ ከም ዝገለጽክዎ ስቲቭ ሃርቪን ኣዝዩ መሪር ዝበሃል ህይወት ክሓልፍ ተገዲዱ እዩ ኣይኮነን ከምዚ ሕጂ ናይ ቪላ ገዛ ንመደቀሲኡ ክብል ጎደና ክወጽእ ተገዲዱ ነይሩ እዩ ኣብዚ ሕጂ ግና ንሱ ታሪኽ ገይርዎ እዩ ቀጺሉ እውን 1-2-3 ዝኣኽሉ ኣዝዮም ገረምቲ ገዛውቲ ኣለውዎ እዮም እቲ ሓደ ኣብ ኣትላንታ ዝርከብ መስደመም ቪላ እዩ ኣብ ኣትላንታ ጆርጂያ ዝርከብ 17 ሄክታር ስፍሓት ዘለዎ ገጅፍ ገዛ ንቤተ መንግስቲ ከይተረፈ ዘንዕ ገዛ እዩ ቀጺሉ እውን ኣብ ጽዑቕ ጫካ ማእከል ተሰርሐ ብምዃኑ ንህይወት ምቹውን ጽሩይ ኣየር ዝርከበሉን ቦታ ኮይኑ እዩ ኣብ 2007 ተሃንጸ እዚ መስደመም ቪላ ብጽባቐ ይኹን ስፍሓት ኣብቲ ሰፈር ካብ ዝርከቡ ኣብ ቅድሚት ዝጽዋዕ ገዛ እዩ ኣብዚ ገዛ ውሽጢ ምእታው ማለት ልክዕ ኣብ ገነት ከም ዝኣተኻ ማለት እዩ ኩሉ ነገር ኣብቲ ገዛ ዘሎ ኣቕሓ ካብ ክባራት ዝኾኑ ናውቲ ተሰርሐ እዩ እዚ ገጅፍ ቪላ 7 መደቀስን 14 ሸቓቕን ዘማልአ እዩ ካብዚኣቶም ኩሎም ድማ እቲ ማስተር ሩም ተባሂሉ ተዳለወ ኣዝዩ መስደመም እዩ
بورق تسرحو نابر زركبون بتنقاق تسرحو كفلتاتن نقياشو تدالون زماليو قصيلون ابز مسدمم غزا كتزناغا عند حردار ليخا ناي بول بورد يخون محنبس زماليو نسبورت اخو زخونه جيم نفيلم سفيح ناي ولقا سينما حدا خلتن مبالون ازدي مفسه زخونه ناي مستهاوس ابز گجف فيلا دليخا تسنو نجر يلنيو ناي زي غزا مزناغا نجر تدبيركمون ابت براند اوطيخا ابت گجف ناي محنبس بوتا محنباس ويون اب دغو كوفيلكا طري اير بموساد رئسخا كتعرفو تخيليخا ازهبوب ناي تي في بروجرام مرحن كوميديانن نزگجف غزا ناي ولقون مغبارون 15 مليون دولار وصاي غيروليو ازعوت سبون نتناي قلعناتو غزا نمخحز اكل اب كم زعيت كبار غزا نمنبار مريصيو كابز بتوسخون اب شيكاغو كالي غزا عديغويو اب شيكاغو اتكبار غزا زعدغوون اب نويح ابارتما ينيرو نشيكاغو كتما ب300 سانديغر كتمت ساقل ازي كبار ابارتما 3 مدقس عراتن حموشه جاكوس تغطملهم نيشقا كفلتات زحزيو اذا ابارتما بعد حموشه كوب هوتيل زمالو نجر كله بزي مغدال زماليو ستيف هارفين نزا ابارتما اب 2023 كم زعدغون تغلص 7.7 مليون دولار كم زعدغون تفليطيو حجون ناي ستيف هارفين ناي حنقاقه هيوتنا تعذبنا ناي عالمنا هبتماتنا بزنبرلا بيفرلي هيلز وطن كنبلينا اذا سب ابز وعوع زخونه بوتا غزا ولا كونتا زي هالو كم غزياو غنا ابز مسدمم زخونه فيلا غزا كنبر صنيحيو ازي بصعدا قلم تسرح فيلاون 5 مدقس عرات زماليو ابز مسدمم فيلا وشطون نخت نبر انت حسيبكا اب كال عد غزا زعدغك وصاي كتوصنا يغدنيو موداني زغزاني كراي واغا ازي مسدمميو ستيف هارفين ابز نبرو صانحيتون 150 شح دولار بورح بمخفال كصنح تغديديو እዚ ሰብውን ከምቲ ናይ ገዛ ዓዳጎትን ሃብቱን ንዕኡ ዝምጥና ልባሳት ከገብርውን ናይ ግድንዩ ንስውን ብኸምዚ ዝሕማ ይኮነን 2600 ዶላር ዝዋጉ ቦንቴ ዳርጋ ምስ ኩሉ ሕድሕድ ዋጋ ናይ ልባሳቱ ትሕት 3000 ዶላር ይርከብን ጫማውን እንተኾነ እቲ ክባር ካብ ዝኾነ ናይ ሓርገት ጫማ ተበጊሱ ብዙሓት ክባራት ጫማታት ዓዲጉዩ ستيف هارفين ናብ ናይ ጂሚ ኬሚል ፕሮግራም እንትቀርብ ተኸዲንዎ ዝመፀ ክዳን ብ4000 ዶላር ተዓደገ ስረይ ነይሩ 190 شح زواغو روليكس ون كغبر الرايو اتازي كبار زخونن اب 28 7 طراي زركب روليكس دبيوس اكسار كاليبات تباهله ساعتون كابزياتهم 28 7 مونغو حدا بمخان ستيف هارفين ونين ويو واغو ون 300 شح دولار زاكل كم زخونه يغلصيو حج دما نابني ستيف هارفين ناي ماكينا بوتا كوسدكم ستيف هارفين اب 1 ساعه محدر انتسن اب 19 تسرحت አረጊት ፎር ቴምፖ ማኪና ውሽጢ ክጸንሕ ተገዲዱዩ ኣብዚ ሕጅግና ናብ ስሩሕ ዝመላለሰሉን ኣዝየን ከበራት መካይንን ብብዝሕ ክዕድግ ኪሉዩ ኦል ኢዝ ጎልድ ከም ዝበሃሉውን ስቲቭ ሃርቪን ንናይ ቀደም መካይን ፍሉይ ፍቕሪ ዘለዎ ሰብዩ ብኸምዚ ምኽንያት እውን ካብተን ከበራት መካይን ሞንጎ ኣብ 1941 ተሰርሐት ካዲላክ ኮንቨርቲብል ትርከብያ ስቲቭ ሃርቪን ኣብ 50 ዕድሜኡ እውን ንበዓል ትገዙ እቲ ናይ 350 ዶላር ዋጋ ዝኾነት ቤንትሌይ ከም ህያብ ሂብዋዩ ናይ 500 ዶላር ዋጋ ፋንተም ሮልስ ሮይስ ውን ኣለቶያ ንቤተሰቡውን ጽቡቕ ዝኾነ ህይወት ኣመሃብ ሰነፍ ኣይኮነን ልደቱ ከኸብርን ኮለውን ኣብ ናይ ዓለምና ኣለዋት ተባሃላ መራኸብ ብምክራይ ምስ ደቁ ይሕልፍዩ ሓደ ዓብን ትገልጸልኩም ድማ ስቲቭ ሃርቪን ናይ ቲቪ ፕሮግራም መቕረባይ ጥራይ ኣይኮነን እኳ ዳኣስ ኣዝዩ በዓል ኪላ ናይ ቢዝነስ ሰብዩ ኣብ ቀረባ ሰዓት ውን ንኹሉ ናይ ቢዝነስ ስራሕቱ ስቲቭ ሃርቪን ግሎባል ብዝብል ክሕውሶምዩ እዚ ሰብ ናይ ከረባት ኣይኹን ናይ ክዳውንት መሸጣ ዘለዎ ሰብዩ ኣብዚ ሕጂ 68 ዕድሜኡ እናኽበረ ዝርከብ ስቲቭ ሃርቪን 200 ሚልዮን ዶላር ጽሩይ ሃብቲ ከም ዘለዎውን መረዳእታ ይሕብርዩ እሞዳ ክቡራት ቤተሰብ እዚ ቻናል ንሎም መዓንቲ ካብ ጎዳና ናብ ሃብቲ ዝነበረ ናይ ስቲቭ ሃርቪን ህይወት ነዚ መስል ነይሩ ንዘለኩም ርእቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለይን ክብል ፈቱ